ከመይ ቀኒኻ ዝወደይ? ሰላማት። ደሓን ዶ? ከመይ? ከመይ ኣለኻ? ኣየ። ደሓን ዶ? ኮፈል። ኣየ። ደሓን ዶ? ከመይ ከ? ከመይ? ጥዕና? ከመይ ገብረኩም ኣሎ? ደሓን እዩ። እዚ ቦታኹም ደኣ ክንደይ ይርሕቕ እዩ። ሓጎጽጎጽ ጥራሕ በዚሕዎ። እዋ። በየን ዲኻ መጺእካ? በዚ በስመራ ገጸይ እንደ መጽኤ። እዋ። ኣድኪማትኒ ብለካ እዛ ዓቐበት። ኣሃ፣ ጽቡቕ ኣላ። ከመይ ትኽእልዎ ካብ ኣለኹም? ርሑቕ ኢኻ መጺእካ እሞ። እወ፣ ርሑቕ፣ ርሑቕ፣ ርሑቕ። ኦኬ። ኣየናይ ርሑቕ ምስለካ? ካብ ኣስመራ ናብዚ መገሻ እዩ። መገሻ ጥራሕ ኢልካ ዝወደይ። ከመይ መዓዲ? ደሓን ኢና፣ ደሓን ኢና። ኣይ፣ ጽቡቕ። ናፍቖትኩም ጥራሕ ርሒቕኩምና። እዋ፣ ናፍቖትሲ ኣብ ኩሉ እዩ። እንታይ ደኣ ብደሓን? ኣብ ኣስመራ? ወደይ ኣለኒ ምሳኹም። ወድኹም? እወ፣ ዮሴፍ ሽሙ። ዮሴፍ። ዮሴፍ ተመስገን? ዮሴፍ ተመስገን፣ እወ። ጽቡቕ ኣለኻ። ኣቶ ተመስገን ኢኹም ንስኹም? እወ፣ ወደይ። ኦኬ። ኣነ ጸገማተይ ሽግራት ከምታ ዝበልኩኻ ኣብ መጀመርታ ብዙሕ ሽግራት ኣለኒ። እወ። ሰለስተ ኣርባዕተ ትካላት ኣለኒ። እወ። እዚ ኢልካ ክትፈትሖ ዘይትኽእል ሽግራት እዩ። ጋራጅ ኣለኒ፣ ሆቴል ምስ ባሩ፣ መካረዪ መኪና፣ ገርመካ እዩ። እቲ ጋራጅ መፍቶት መካኒክ ኮይኑ፣ እቲ ሆቴል ባር ትብሎ መፍቶቶም ሰራሕተኛታት ኮይኑ፣ እቲ መካረዪ መኪና፣ እዚ ክብለካ ኣይክእልን እየ። ንብረተይን ገንዘበይን ዘርሞ ዘርሞ እዩ ተሪፈ። እታ ሓንቲ ከንቀሳቕሰለይ ክሰርሓለይ ዝኽእል ተወደይ ተመስገን ዮሴፍ ጥራሕ እዩ። እሱ ኸዓ፣ ኣነ ኣለይ መለይ ኢለ ከይሰርሕ ከዓ ጥዕና ስኢነ። ሕጂስ ኣብ ክንደይ ክምቀል ኣነ? ስለዚ ደሓን ሕጂ ወድኹም ዕረፍቲ ንኽንሰደልኩም ድዩ እቲ ሕቶ ዋላ እንዲኹም? ዕረፍቲ ሰዲድካለይ ንዓይ ኣይንታየን እዩ። 10 መዓልቲ፣ 15 መዓልቲ እኮ እንታይ ክገብር? ዕረፍቲ ይጠቕመኒ ዝወደይ። ወደይ ዝደሊ ዘለኹ ኣነ ካብ ድፋዕ ኣውፂኹም ኣብዛ ኣስመራ ክትገብሩለይ እየ ዝደሊ ዘለኹ። በቲ ሓደ ወገን ስራሕ መንግስቲ ዝሳልጥ፣ በቲ ሓደ ወገን ከዓኒ፣ ስራሕ ናተይ ከዓ የሳልጠለይ። ብዛዕባ እዚ ትብልዎ ዘለኹም ኣቶ ተመስገን ክብድ ዝበለ ሕቶ እዩ። ኣስመራ ክምደብ ተኾይኑ ነስመራ ክምድብ ዝኽእል ኣድላይነት ተሃልይዎ ጥራሕ እዩ ክምደብ ዝኽእል። ወዲ ባህልብኻ። እቶም ኣብ ኣስመራ በጠጥ ኢሎም ዝኸዱ ዘለዉ ካቶ ዮሴፍ ወደይ ዶ ሓምቂ እዮም ስምዓኒ እንዶ። ደሓር ከኣ እኮ፣ ሰብ ክረብሕ ተኾይኑ እኮ እንዳተሓጋገዝካ እንዳተኣላለኻ እዩ ዝመስለኒ ዝወደይ። ከምኡ ተገበርናሲ እንታይ፣ ኣነ ከምኡ ኮይኑ ስምዓኒ፣ ምትሕግጋዝ ዘሎ እዩ። ክርድኣካ ክንጽለልካ ኣለዎ እቲ ናተይ ሕቶ። ኣስመራ ኩልና ምፈተና እዩ። ተረዲእካና? ብዛዕባ ኣስመራ ምምዳብ ገዲፍካ ግን ብዛዕባ እቲ ክሕግዞ እየ እንዳተሓጋገዝካ እዩ ትብሎ ዘለኻ። ክትሕግዝ እንድሕር ኮንካ ንዓይ ንውልቀ ሰብ ኣይኮንካን ትሕግዘኒ። ኣስመራ ስለ ዝመደብኩልካ ወድኻ ንዓይ ትሕግዘኒ። ትሕግዝ ተኾንካ ንሃገር ሓግዝ። ዓቕሚ ኣለካ፣ ክእለት ኣለካ፣ ሃገር ሓግዝ። ንውልቀ ሰብ ክትሕግዝ ኢልካ ግን ኣይትሕሰብ። ኣይሓዝካንን ዝወደይ። እታ ኣነ ዝብለካ ዘለኹ ናይ ሃገር ምሕጋዝ ዳ ብዓቕምና ብገንዘብና ንገብሮ ነገር ኣሎ ናይ ሃገር። ናይ ሃገር ካልእ ሕቶ እዩ። ዮሴፍ ወደይ ግን ካብ ኣስመራ ተመዲብካለይ ኣነ ዝገብሮ ኣይስእን እየ። ዓቕሚ ኣለኒ። ክገብሮ ብዓቕመይ ዝገብሮ ሲ ኣይስእን እየ ዝብለካ ዘሎ። ክልቴና ተረኣና ሲ ለውጢ ተምጽእ ነገር የብላን እዚኣ። ኣባና ትተርፍ። ሓንቲ ሕቶ እስከ ክሓተኩም። ናይ ኣስመራ ትካላትኩም እንታይ ኮይኑ እዩ ከንቀሳቕሶ ዝኽእል ዘይብሉ? እቶም ደቀይ እንታይ ይመስለካ ዝወደይ? ሓደ ወደይ እሱ ጥራሕ እዩ ዘለኒ። ሓደ ወድኹም ንሱ እዩ? እወ። ዮሴፍ ተመስገን ባህልቢ ዘይኮነ? እወ፣ ዮሴፍ ተመስገን ባህልቢ። እሞ እዚ ሓደ ውላድኩም ጥራሕ ድዩ ንዓኹም? ታሪኽ ህይወት እኮ እዩ ምሳና ዘሎ። ኣብ ባህልኻ ከመይ እዩ? እሱ ጥራሕ ሓደ ውላድኩም ኮይኑኩም? ጀኩ ወለድኩም? ኖ፣ ንዓ እንዶ ውላደይ ክብለካ ከለኹ፣ ኣብዚ ዓዲ ሃገርና ዘሎ ኣብ ኤርትራ ሓደ እሱ እዩ ወደይ። እቶም ሓሙሽተ ደቀይ ከዓኒ ኣብ ወጻኢ እዮም ዘለዉ። ንዖም ዝምልከት ኣይኮነን። ብዛዕባ ዮሴፍ ኢና ንዛረብ ዘለና። ደቀይ ደኣ ሽዱሽተ እዮም። ሕጂ እንታይ ክንገብር ኢና ትደሊ ዘለኹም? ወደይ ሲ ኣስመራ ዝመጸሉ መንገዲ ሲ ክትፈጥር ኣለካ እኮ ይብለካ ዘሎ። እታ ሕቶ እኮ ከመይ እያ መስለኒ? እንተተሓጋገዝናስ እንታይ ይመስለካ? ኣነ እውን ብዓቕመይ ዝገብሮ ይስእኒ። ናይ ብሓቂ ግን ዘተሓሳስብ እዩ። ብሓፈሽኡ እንታይ ክብለካ ደሊ መስለካ፣ እቲ ኩሉ እቲ ትዛረቦ ከምቲ ቀዲመ ዝበልኩኻ፣ ባዕልኻ ንክትዛረቦን ክትደፍሮ ዘይግባኣካ፣ ከሕፍረካ ዝግብኦ ነገር እዩ። ወድኻ ኣስመራ ክምደበልካ ጥራሕ ኣብ ክንዲ ትሓስብ፣ ሃገር ኣብ ምንታይ ደረጃ ኣላ ክትሓስብ ይግብኣካ። 30 40 ዓመት ተቓሊሶም ዘምጽእዋ ብጾትና፣ ንቡር ሓመድ ከይረኸቡ ኣዕጽምቶም ኣብ ጎቦታት ሳሕል ከስኪሶም ዝመጸት ናጽነት፣ 7 ዓመት ከየስተማቐርናያ ካልእ ጎድናዊ ተጻባኢ እያ ረኺባ። ነዚ ዝመጽእ ተጻብኦ ከምቲ ዝመጾ ክምለስ እንድሕር ኮይኑ ኸኣ፣ ጾር ናትካ ናተይ ጥራሕ ዘይኮነ፣ ናይ ሙሉእ ሃገር፣ ናትካ ናተይ፣ ናይ ወድኻ፣ ናይ ካልእ፣ ናይ ካልእ እዩ። ስለ ዝኾነ ንስኻ እዚ ሓላፍነት እዚ፣ እዚ ዘላቶ ሃገር ኩነታት ኣብ ግምት ከተእቱ ግብኣካ። ብዛዕባ እቲ ክንተሓጋገዞ ከነብሎ ዝበልካዮ ግን ኣብኡ ደጊመ ክምልሰልካ ዝኽእል ነገር የለን። ምናልባት ከምዚ ዓይነት መንፈስ ሒዝካ ምምጻእካ ኣነ ኣይድነቕን እየ። ዝሓለፉ ስርዓታትሲ ካብዚ ሓሊፎም ደኣ ካልእ እንታይ ትምህርቲ ክገድፉልና እሞ? ሓንቲ እታ ትገርመኒ ግን እንታይ፣ ኣብ 7 ዓመት ናይ ናጽነት ዓመታትሲ ምስዚ ዝመጸ መንግስትና፣ ምስ ፖሊሲ ናቱ፣ ምስ ኣከያይድኡ፣ ቁሩብ ሓንጎልካ ክጉስጎስን ክነቅሕን ዘይከኣለ፣ ነዚ መንፈስ እዚ ክሕዝ ዘይከኣለ፣ እሱ ጥራሕ እዩ ዘተሓሳስበኒ። እወ፣ እንታይ ይመስለካ፣ ዝሓወይ፣ ኣብ መንጎ ኮልፈካ እምበር፣ ናይ ሃገር ሕቶ ንበይኑ ዝኸኣለ እዩ። እቲ ዝግበር ዮሴፍ ወደይሲ፣ ነዛ ሃገር እዚኣ ኣብ ከተማ ኮይኖም ክሰርሕ ድዩ ከምቲ ኣብ ከተማ ዝሰርሑ ዘለዉ? እቲ ምብርካት ዝበሃል ንመንግስቲ እሱ እዩ። ንሕና ብዓቕምና ንገብር ኣለና። ብገንዘብና ድዩ ብገለ ንገብር ኣለና። እሱን መጺኡ ከምኣ ክገብር ይኽእል እዩ። እዚኣስ ሓንቲ ተዘራርብን ናይ መንፈስን ገለን ተብል ኣይነበረትን። ክብለካ ዘለኹ እሳ እያ። ክትርድኣኒ ተኽኢልካሲ ንተሓጋገዝ እየ ዝብለካ ዘለኹ። ቁሩብ ክትርድኣኒ ይከኣልካን። ምኽንያቱ እዚ ዝጽብጽቦ ዝጸናሕካ ትካላት እኮ ሰላም እንድሕር ዘይብላ ሃገር ንዓኻ እውን ትርጉም ኣይክህበካን እዩ። ደጊመ ክብለካ ዝደሊ ግን ኣስመራ ብዛዕባ ምምዳብ ናይ ወድኻ እስኻ ስለ ዝሓተትካ፣ እቶም ካልእ ስድራ ቤቶም መጺኦም ስለ ዝሓተቱሎም ኣይኮኑን ኣስመራ ተመዲቦም። ክምደቡ ስለ ዝግብኦም ጥራሕ እዮም ተመዲቦም። ደሓን ደይትከኣለካ ተኾይና ጸገም የለን። እታ ሓንቲ ክብለካ ዝደሊ ወድኻ ዕረፍቲ ክኸይድ ግዜኡ ኣኺሉ እንተኾይኑ፣ ናትና ናይ ኣሳድዳ ኣገባባት ኣለና። ዕረፍቲ ክኸይድ ግዜኡ ኣኺሉ እንተኾይኑ ክመጸካ እዩ። ዘይኣኸለ እንተኾይኑ ኣይኣኸለን፣ ተርትኡ ክጽበ እዩ። እዚ እውን ናይ ዕረፍቲ ሕቶ እውን ሰላም ተሃልዩ ጥራሕ እዩ ፍታሕን ዕረፍትን ክርከብ ዝኽእል። ኩሉ ነገር ንዓኻ ግን ሰሚዐካ ኣለኹ። የቐንየለይ፣ ካብዚ ንላዕሊ ሓንቲ ክብለካ ኣይክእልን። ሓንቲ ክደግመልካ ዝደሊ ግን ብዛዕባ እታ ምሕጋዝ፣ ትሕግዝ ተኾንካ ሃገርካ ሓግዝ። ኩልና ምእንቲ ሃገር ክንሕግዝ ኢና ኣብዚ ቆልዓና፣ ሰበይትና፣ ደቅና፣ መነባብሮና ዛሕ ኣቢልና ኣብዚ ኮፍ ኢልና ዘለና። ኣስመራ ንዓና፣ ኣስመራ ልዕሊ ሰብ ንሕና ምፈተነ። ደሓን። ወዲእና ኣለና። ኣራይ፣ ብዓቕምና ንሕግዝ ኣለና። ሓገዝ እኳ ደሓን። ጾር ናበይ ዶ ከርግፎ ኮይኑ ናይ 30 ዓመት። ኣይ፣ ኣድሓኖም፣ ከመይ? ዮሴፋ፣ ከመይ? ኮፍ በሉ። በዚ ይሕሸካ እንዳ ተኸዊልካ? ኦኬ። ከመይ እሞ? ጥዕና ኩሉ ደሓን? እንታይ እዛ ቅይርር ኣቢልኩም ደኣ ነብስኹም ተነጊርኩም እዩ። ምሽ? ጽቡቕ። እሞ ኣድሓኖም ዮሴፍ፣ ንናይ 15 መዓልቲ ፍታሕ ተዋሂብኩም ንገዛ ክትከዱ ኢኹም። ምናልባት ሰብ ብዙሕ ጸገማት ኣሎ፣ ብዙሕ መነባብሮ ገዲፉ እዩ መጺኡ ዘሎ፣ ሃገር ስለ ዝቐደመ። እዚ ኩልና ንርድኦ ሓቂ እዩ። ኣብ ከምኡ ኣብ ተዛማዲ ሰላም ኣብ ዝኾነሉ ግን ኩሉ ግዜ እቲ ፍታሕ ከይዱ ሰብ ናይ 15 መዓልቲ ገለ ስድርኡ ርእዩ ገለ ክመጽእ ጽቡቕ እንድዩ። በዚ መሰረት ንስኹም ሕጂ እተን ፍታሕ ተዋሂበናኹም ትኸዱ ኣለኹም። ስድራ ቤትኩም ርኢኹም፣ ከተቃልልዎ ትኽእሉ ጸገማት ተሃልዩ ገለ ኣቃሊልኩም ትመጹ። ደጊመ ሓንቲ ክብለኩም ዝኽእል ግን እዚ ፍታሕ እዚ ቀጻሊ እዩ። እስኹም በጺሕኩም እንተተመሊስኩም እቶም ዘለዉ ብጾትኩም ከዓኒ ከምኡ ከምቲ ናትኩም ክረኽቡ ክኽእሉ እዮም። እዚ ይጠፍኣኩም ኢለ ኣይኮንኩን ዝሕብረኩም ዘለኹ። ዝተኻእለ መጠን ግን ተገዲስኩም ኣብታ ግዜኹም ወዲእኩም ስድራ ቤትኩም ተራኺብኩም ትመጹና። ኦኬ፣ ዮሴፍ እንታይ እያ? ምሳይ ዘለኻ? ምሳኻ ኣለኹ። ሰምዓን ጸኒሕካ? ኣራይ እሞ ዘይምሕማቕ። ቻው። መንገዲ ሰላም። ንወዲ ያሲን ሓቢረዮ ኣለኹ፣ ደሓን ነናይ 15 መዓልቲ። ጽሕፈልኩም እዩ መንቀሳቐሲ። ኣራይ እሞ። ቻው። እወ። እሞ ገና ተቋርጻ ጸኒሓ። እቲ ናይ ባንክስ ብሓንሳእ ክንከይድ ይሓይሽ። ብሓንሳእ ተኾንና ይሓይሽ ናው። ጽባሕ መጽእ እኒአዎ። 3 ሚልዮን ገለ ይኽእለኒ ጸኒሑ። እቲ ንብረት ደኣ ናይ ዱባይ እንዳ ሓይሽ ንብል ከ። ኣነ ኸዓ ናይ ዱባይ ሕሸኒ። እወ ናይ ዱባይ ሓይሽ። ደሓን ኣውፂእና ክንህቦ ኢና ጽባሕ። መጽእ እኳ። ናይ ሎሚ ቀትሪ ዘይከውን ከምኡ ሓይሽ። እወ፣ ነጊረ ኣለኹ መጠን ናይቲ ገንዘብ ስደሓን። ቻው እሞ። ሕራይ። ቻው። ኣቲ ቡን ዶ ክገብር መዕለሊ? ደሓን ኣነ ኸይደ። ጽናሕ። ኣይ። ቡን ጽናሕ። ግዳ ዝወደይ ናፊቐ ነይረ እንዴ። ጽልምልም ብሬካ እንታይ ዘይፈደ? ደሓን እምበር። እ? ደሓን እየ። የማማ ጸሊመ። ደሓን ኢኻ። ቁሩብ ካብ ዓብዮም ጽኒሐኒ። ቁሩብ ዓብዮም ጽለምስ ደሓን። ካብዚ ናይ ብቐዳማይ ጠስምን ገለመለን ጌርካ ደሓን ፈውስዮ። ነብሲ ምልክስ ተበላ እምበር። እ? ዋ፣ እንታይ ኣለዋ ደኣ? ይፈልጣ ምስ ጠስሚ? ኣለዋ። ገዛኻ ተመጺኻ ኣብኡ ከለኻ ጥራይ ስለ ትዓግብ ስኻ ጥራይ። እዋ ዝወደይ በላሸ ምዃን ድዮም? ተበላሽኻ? እ? እምበኣር ሰይድካ በትን ብቐዳማይ ኣምጺኡ ዝዛረብክዎ። እዋ፣ እንድሕር ተዛሪብካዮም ገለ እኳ ደሓን እዩ። ደሓር ከዓ ዕረፍቲ ኣኺሉ ስለ ዝነበረስ ብዙሕ ኦ፣ ኣንቱም ዘረባ ጥራይ እንታይ ፋይዳ ኣለዎ እዩ? ቁሩብ ድርብይ እንተበልኩምሉ እዩ እምበር። ወይ ደኣ ደረቐኛታት እዮም እምበር፣ እቶም ዝልውጡን እቲ ዝፈልጥን ኣጠቁ ኣቢልኩም ፈሊጥኩም የዕሙቕ መበልኩሞ። ፈልጥ። 1000 እንተደሊኻ እኳ 100 ክትከፍል እዩ ዘለካ። ስማዕ ባባ፣ እቲ ብቐዳማይ መጺኻ ከለኻ ግን ኣይደርብኸልና። ተረዲእካ ዶ? ንሱ ከማን እንድሕር ደልዩ ኣውቲስት ድዩ ወላ ገለ ገይሩሲ ኣብ ኣስመራ እንዳተመላለስካ ድዩ ወይ ከዓ ኣብዚ ከም ትቕመጥ ገብረካ ክእል እዩ። ከምኡ እንድዮም ዝብል ዘለኹ። ኣየ ተመስገን ወደይ፣ ደይበልኮ ደይገበርኮ ዶ መሲሉካ? ኣነ ተመስገን እኮ ዝወደይ ብንብረተይ ብገንዘበይ ዝኮርዕ ተመስገን እየ ኢለ ዝሓድር ሰብኣይ እየ። ደሓር ከዓ ብዛዕባ እዛ ናይ ትብላ ዘለኻሲ ኣነ እውን ዝገብረልካ ይስእን እየ ኢለ ኣፍ እም ሰበርኩሉ። እዋ፣ 30 ዓመት ዝተጋደልና ኢሉ፣ 40 ዓመት ዝተጋደልና ሃገር ደምፀና ኢሉ፣ ጾር ናይ 30 ዓመት ንዓይ ንወደይ ከሰክመኒ ምስ ደለየ ፈሪሐ። ወይ ለካ ተመርጻ እንተኾነ ኢልካ ኢኻ ትፈርሕ። ሽሻይ ዝጸልእ ሰብ ዘሎ እዩ። ኣየ ተመርጻ። ሽሻይ ደኣ መን ይጸልእ? ግን እንታይ ይፈልጥ እዚኦም? ገርመኪ እዩ። ኣነ እውን እኮ ሓሲበያ እየ ነይረ። ደሓን ጥራሕ ዝወደይ፣ ዝወደይ ጥራሕ እንኳዕ ብሰላም ትመስል። ድገብሮን ዝጣበቡን ኣይስእን እየ። እዚ ቀሊል ኣብ ኢደይ ጥራሕ እንኳዕ ኣተወ። ቧ! ድሕሪ ሕጂ ደኣ እሞ እንዴ? ከምዚ ተራእየን። እሞ ኣነ ዶ ክኸይድ? ኧረ። ቆጸራ ኣላትኒ፣ በጺሐ ክመጽእ እየ። እ? ኣነ ከዓ ምስ ዮሴፍ ወዲ ዕልል። ይዕልሉ ንስኹም። ኧረ። ወይ ናፍቆተይ ክወጽእ ኢለ እየ። ኣደን ዓርከይ። ያኸ ሸይፎም። ካብዚ ህይወትስ፣ ካብዛ ኣስመራ ሽኮር ወፂኻስ፣ ኣብቲ ቆርጫጭ በረኻትስ ከመይ ጌርካ እዩ ትቕመጥ? ያኸ፣ ኣነስ ዓቕለይ ዘጽበል። ሰሚዕካ ድሕን ዓርከይ። ሎሚ ጸገም የለን። ወጋሕ ትበል ለይቲ፣ እምባሕ በል ሸርብ ኮይስ። ሴፋ፣ ሽርብ ኣለኹ። ካብ ዝገርመካ መዓልትና ኸኣ ተወዲኡ። ያኸ ግደፎ እባ። እንታይ እዋንን ትረጀርኖ ከም ተረፈ ኣነ ይትረዳእኒ። ጋንታና ኸኣ ንስማራ እምበር ናፊቐያ። እንታይ ድዩ ትረኣየካ መሲልካ? ያኸ እንታይ ክረኣየካ ደኣ? ትገያጽ ጎቦ እምበር ካልእ እንታይ ክረኣየካ ትደሊ? ኣብኡ ዘሎ እቲ ህይወት ያኸ። ጭርቃን፣ ሰሓቕ፣ ጸወታ፣ ምድግዳግ። ምድግዳግ? እሽምሽ ትብል ተኾይንካ ንዓ ክትረኣየካ ተማም ገይረ ኮይስ? ኣይኮነን። በቃ በረኻ እሽምሽ ገለ ጌርካስ በቃ ሓንጎልናስ ዘቦለየሳ ዲኻ ገለ ጌርካ። ያኸ ሰኪትካ ሸርብ ያኸ። ንዕና ክልተ ቢራ ኣምጽልና። ኦ፣ ዮሴፋ፣ ሓንቲ ግበራ። ኣነ ክኸይድ እየ። ዳሕራይ ከኣ መሲዩ። ገዛ ኸኣ ድራር ክጽበዩኒ እዮም። ኣታ ሰሓበ፣ እሶም እንዳተደሪሮም ዶ ይድቅሱ? እንታይ ንዓኻ ደጸብሎ? ብደይ ባይ እሞ ዘይድረሮ። ዳሕራይ ከዓ በበይና እንተደርና ኣይንፈልጥና። ብዝኾነ ናይ ድሕሪ ፅባሕ ጉዕዞና ፅባሕ ክረዳዳእካ ገዛ ክመፀካ እየ። መቸም ኣድሓኖም ዓርከይ፣ ካብ ፅፍሪ እግርኻ ክሳብ ፀጉሪ ርእስኻ ብጭንቂ ኢኻ ተነዲካ። ሕጂ ኸዓ ንስኻን በረኻኻን ምድግዳግካን ቦኖኖተ። ቻው፣ ቻው። ቢራ ብና። ቻው፣ ኪድ፣ ኪድ፣ ኪድ። ኣረ እሞ ኣቦ፣ እዞም መዓልቲ ተወዲአን፣ ጽባሕ ከኣ ኣብ ምብጋስ እየ። ትብገስ እምበር ደሊኻ? ኦ። ራይ፣ ኣገናዕ ዝወደይ ንፉዕ። ብዝኾነ፣ ትብገስ እምበር ደሊኻ ደሓን እሞ ወደይ። መገዲ ሰላም ይግበረልካ። ኣድሓኖም ወደይ፣ ንፋዕ፣ ንፋዕ። ካብ እግሪ ብጾትካ ስድሪ ከይተርፍ። ጽባሕ ንግሆ ወዲ እምባየ ኮብሊሉ ካብ ግልጋሎት ፖሊሳ ሒዞም ትራፊክ እትዮሞ ክብሉና ኣይደልን እየ። እኮ እንታይ ተረሱ? ከም ቀደምካ ደኣ ኣድሓኖም ወደይ። እዘን ምዕልትኻ እንድሕር ኣኺለን ኣብታ ምዕልትኻ ኺዶም። እቶም ከማኻ ምጽእ ኢሎም ስድርኦም ዘይረኣዩ ኸኣ መጺኦም ገጽ ስድርኦም ክርእዩ። ከም ቀደምካ ደኣ ድሒነ። እንተኾነ ሓንቂቕና እምበር ኣሕዋትካ ንዓመታት ደሃይ ስድርኦም የብሎም። ገጽ ስድርኦም ኣይርእዩን ድዮም ሓሊፎሞ? እ? ከም ቀደምካ ድሒነ። ኣብ ምዕልትኻ እንተኸይድካ ኸኣ እዮም ኣብታ ምዕልትኻ ክሰዱኻ ዝኽእሉ። ኣይትሕመቕ ዝወደይ። ኪድ ደኣ። ሰላም ይስዓብካ። ኣይትሕመቕ ዝወደይ። ኣድሓኖም። ሓዉ እዚ እኮ እያ። ረኣዮ እሞ ንጉሰ ሓውኻ ትጉርሙ። 30 ዓመት ከም ሓንቲ መዓልቲ ልክዕ ንእስነቱ ከይመነወ በጃ ተወፍዩ ደምጽኣ ናጽነት ካብ ኢድና ክምንጥሉና። እንተኾነ ዘራጊ ከሎ ጽሩይ ማይ ኣይስተን ከም ዝበሃል ነታ ዝመጸት ናጽነት ከኣ ተጻባእቲ ረኺብና። እስኻ ኸኣ ዝወደይ ኣክንዲ ምህሮኻን ሕቃቕኻን ዶብካ ክትሕሉ ተገዲድካ። ረኣዮ እሞ ዝግርሙ፣ ረኣዮ እሞ፣ ረኣዮ እሞ። ኣምሲኻ ዶ ትማሊ ቀልጢፍካ መጺኻ? ኣይ፣ ቀልጢፈ መጺአ። መጺኡ። እ? ቀልጢፈ መጺአ። እወ። ኣነስ እቶም መኪና ሓንቲ ሒዛ ከይድ ደልየስ ወጺኡ ኣሎ ዮሴፍ ገለ ምስ በለትኒ፣ ኣብኡ ከለኹ ደሓን ገዲፈዮ ደሓን። ካልእ ሓሲበ ነይረ። ቀልጢፈ መጺአ ነይረ ድማ። መን ኢኻ? መን ኢኻ? ኣዎ፣ ኣድሓኖም። ከመይ? ደሓን? ኣበይ? ከመይ ከ? ኮፍ በል። ደሓን? ከመይ ኣለኻ? ስድራ? ደሓን። ይህላ በል። የዕሩኽ ኢኹም? ኦ። ኦኬ። ብሓንሳእ ኢና መጺና ምስ ኦኬ፣ ማጡቱ ዲኻ? ኦ። እዚ ወደይ የዕሪፍኩም ዶ ጽቡቕ ሕጂ? ኦ። እዋ፣ እንታይ ደኣ? ሻሂ ዝለፈር እወ፣ ሻሂ ግበሩ። ስድራኹም ረኺቦም። እም? ደሓን። ከመይ ጸኒሕኩማ ስድራ? ደሓን። ደሓን ዶ ጸኒሕኩማ? ኣቦኻ ኣሎ ዶ ዓዲ? እወ። ሻሂ ሰቲኻ ገለ መለ ኣረፍተ። ና? ሎሚ ጽቡቕ መጺኻ። ገዛና ኸኣ ፈሊጥካ። እወ፣ ፈሊጠ እየ። ደሓን ትማሊ ተራእየና። ዝኾነ ዮሴፍ ዓርከይ፣ ናይ ጽባሕ ምብጋስና ክዛረበካ መጺአ። ኣታ ኣድሓኖም ዓርከይ። ያኺ ዋላ ቁሩብ ሽወያ ገለ ድዩ ምስኸል? እንታይ ዮሴፍ ኣትኾንካ? እዚ ኩሉ ወዲ ቀሺ ተላቢና ሰሚዕካዮ ምሽ? ዳሕራይ ከኣ ብድሕሬና ትመጽእ ጃማዓ ኣላ። ንዖም ከኣ ቁሩብ ተይንሓልየሎም። ሽግር እዩ። ብዝኾነ ደሓን ካብ በልካ ዝግበር ነገር የለን። እሞ ጽባሕ ሰዓት 7 ንራኸብ ማለት እዩ። ንግሆ ሰዓት 7? ኣዎ። ጸገም የለን። እሞ ኣበይ ኣብዚ ዶ ወላ እንዳ ኣውቶቡስ? እንዳ ኣውቶቡስ ዶ ይጽበየካ? ኦ፣ ብዝኾነ ግን ዮሴፋ ዶርሜ ንጋጣጠም እንዲና። ከይትድንጉየኒ ምእንታን ቴሌፎን ገይረ ዶ ከተስኣካ? ዝበለጸ። 12:30:41 ደውለላ። 12:30:41። ኦ። በቃ፣ ከምኡ ጌርካ ትስኣኒ፣ ብሓንሳብ ንኸይድ። ሓራይ። ናበይ ኢኻ ዝወደይ? ሻሂ እኳ ስኽት ኣለኹ። ኸይድ፣ ተኣሽሙ። ሻሂ ሰቲ። ሻሂ ፓስታ? ኮፍ በል ዝወደይ። እሞ እንታይ ደኣ ክትሰኽቱ ተሰቒልካ ጸኒሕካስ? ሰሚዕካ ኢኻ፣ ብስጣ ግን ኣለዋን ዘይተኣኻኽባ እሞ። ኮፍ ደይ ትበል ዝወደይ። ኸይድ። ኣራይ። ቻው በል። ኦ። ንኾፍ፣ ንኾፍ እዩ ዝመስል ዘሎ ሰብ ይህለል ኣለዎ። ጥዑይ ድዩ ዝቖልዓ? እንታይ ለኸፍ ለኸፍ ደብሎ ዘሎ? ስቕ ኢሉ እዩ እዚ። እንታይ ምኻድ እዩ? ኮፍ በል ከይትኸይድ። ክትርመስ? ከይደ ዶ ሕጂ እንታይ ክገብር ዶ? እንታይ ክትገብር? እንታይ ክትደግም ሕጂ? ርምስ ኢልካ ክትመጽእ? ልኹፍ እዩ ዝመስል ዘሎ ብቐደሙ ዝብል። እምባ። ሄሎ። መን ክብል? እግዚኣብሔር ይመስገን። ዮሴፍ ደልየ ነይረ። ዮሴፍ? ዮሴፍ መን? ዮሴፍ ተመስገን። ዳ ኣቶ ተመስገን ዶ ኣይኮነን? ተጋጊኹም ኣለኹም። ጽቡቕ። ጽቡቕ ኣፍቂርኪ ዘለኹ ኣቦ ኸ ኸይዶ? ኣያ ሽኮር፣ ኣቲ። ኣቲ ሽኮር። እ? ጸወታ ዘይጽላእኩም? ኣንቲ እዛ ብርኽቲ እዚኣሲ። እ? ኣበይ ደኣ ኸይዱ ቆልዓ? ኣሎ፣ ዮሴፍ። ኣቤት። ንዓባ ምስ ሰምሳና። እይ፣ ዘይወደይ። ወ። ይባባ። ስሓቦ፣ ስሕብ ኣብሎ እዚ። ብኡሩብ ስሕብ ኣብሎ፣ ከምኡ ጌርካ። እንታይ ደኣ? ኣብ ገዛ ቁሩብ ክዳን ገለ ነብሰይ ክተሓጻጸብ። ኦኬ። ስምዓኒ እባ፣ እዚ ሓደ ግዜ መጺኡ ነበረ፣ ኣብዚ ንዓኻ ንዓናይ ዝብለካ ዝነበረ ዓርክኻ ደሃይ ገይሩ ዶ? ብዙሕ ጌርና ኣለና ከደይ ንራኸብ። ደሓር ብድሕሪኡ ከኣ ናብቲ ገዝኡ ገለ ኣይከድኩን። እህ። ናበይ ኢኻ ሕጂ? ሕጂ ደኣ ኣለኹ ናበይ ክኸይድ? እወ፣ ጠንቀቕ ዝወደይ፣ ኤምፒ እዛ ጎደናኻ ተገደፍኳን ኣለዉ፣ ብምልእታ ጽርግያ እዮም ዝሓዙ ዘለዉ። ተጠንቀቕ። ብፍላይ፣ ኣንቲ ንገርዮ እብለኪ ኣለኹ ንዓኺ። ካብዛ መኪና ኣይትውረድ። እዛ ምምሳይ ትገድፋ። ምምሳይ ዝጸገም ወረ የለን። ዮሴፍሲ ምሸት እዮም ዝሓቱ ዶ ትብሎም ኣይነበርካ? ዋ፣ ግዛና ኣብ መኪናኻ ገለ ተኾይንካ ኸዓ ከምኡ። ኦ፣ በል ጸሓይ ዕርብ ክትብል ኮላ ካብዛ ማኪናኻ ኣይትውረድ። እወ፣ ሰሚዕኻ ዶ? ደሓር ከዘን መኻይን ክትማሊ እንታይ ጌርካየን? እዘን ዓሰብ ዝኸዳ? እዘን ዓሰብ ዝኸዳ እንታይ ጌርካየን? ንሰን ንኹለን ሬዲ ገይረየን ኣለኹ። እ? ሬዲ ገይረየን፣ እቲ ሓንቲ ግን ቁሩብ ችንግያ ላሕሊሓ ጸኒሓ፣ ኣብ መገዲ ገለ ከይትበላሸወኒ ኢለ ቀይረላ ኣለኹ። ግርም ገበርካ። ዓማዊልካ ክመላለሱኻ ክትደልዮም ብጽቡቕ ኣገልግሎት ምስ ትህቦም ጥራሕ እዩ። እዋ። ከምኣ ኢኻ ትገብር። እምበር ገርመካ እዩ ናይዚኦም ኤምፒ ደኣ። ኣብ ገዛና ከይተረፈ እንድዮም ክመላለሱ ቀንዮም። ተኻኽዶ ኣቢሎሞ። ወይለይ ዝረሳዕኹዎ እባ። እንታይ ገይሮም እባ እዞም መጺኦም ነበሩ ብቐዳማይ? ከይዶም ዶ? እዋ፣ ከይዶም፣ ተመሊሶም። ኣቲ ቆልዓ ኣረጋጊጽካ ዲኻ ከም ዝኸዱ? ኣረጋጊጸ ኣቲ ማማ፣ ተዘይረጋግጽ ዛታ ክገብር ናብ መን? ተዘይረጋገጽካ? እወ። ኣብታ ዝቐነኻያ እንዳሓት እንዳኻ ትኸይድ። ኣቲ ማማ፣ እንድሕር ዘይከዱ እንታይ ክገብር ኣብዚ መጽእ? እወ፣ ኣረጋግጽ። ተጠንቀቕ። ንዕዛ ጓል የምጽእልኪ ኣለኹ ብሽኮቲ። እ? ንዕዲ። ብሽኩቲ ተቐበልዮ። ኪድ ንባባ ብሽኩቲ ተቐበልዮ። ኣላ። ኪድ እባ። ንዕባ። ሓርቦኛ መርሃይ ናበይ ናበለ፣ እንታይ ገዲፉ እንታይ ከበለ፣ ይዘከር ሎሚ እስከ ለዓለም። ሓርበኛ መርሃይትከ ናበይ ናበለት እንታይ ገዲፋ እንታይ ከበለት ትዘከር ሎሚ ንዛንት። እሄ ሴፍ ወደይ፣ እንታይ ደኣ ዝን ኢልካ? እ? እ? ኣንታ፣ እቲ ሓደ ግዜ መጺእኒ ዝነበረ ንዓናይ ገለ ኢሉ ክወስደኒ ገለ መጺኡ ዝነበረ። ቀይሕ ነዊሕ ድዩ? እወ። እዋ፣ እዋ። ወዮ እኮ ብቐዳማይ ንዝክሮ ይነበርና። እወ፣ ንሱ። ደሃይ ዶ ገይሩ ገለ በለካ ነይረ? እወ። ገርመካ እዩ በቃ። እንታይ ኮይኑ? ንሱ እንድዩ በቃ ተሰዊኡ ገለ። ተሰዊኡ? በስመ ኣብ ወልድ መንፈስ ቅዱስ። ተሰዊኡ? ኣይበዝሕን ዶ? ህውኽ፣ ህውኽ፣ ህውኽ ኣይበዝሕን ዶ? ናይ ብሓቂ። እ? ዮሴፍ ወደይ ከኣ ከይድካ ነርካ ተትኸውን፣ እሰይ ነይራ ዕጫኻ። እወይ፣ ኣየናይ ሰብኣይ ዲኺ ጌርክኒ? ኣየናይ ሰብኣይ ጌርክኒ? ብልሕን ገንዘብን ዝተዓደልኩ፣ እ? ኣብ ምንታይ እዩ ዝወደይ፣ ኣብ ዘይምውዳቑ ዝወድቕ ደኣ? ሓያል ኣቦ ከለኽዎ። እሞ ባባ፣ ኣነ ብጻይ ክመጽእ፣ ከም ስድርኡ ስለ ዝፈልጦ ምስ ግድን ክበጽሕ። ወይ ብጽሕ እወ። በል ዝወደይ፣ ብደው ካብኣ ከለኻ ብጽሕ ኢልካ ተመለስ፣ ቀልጥፍ። ወይ ተኣምር፣ ወይ ተኣምር። መፍትሒ ናይ መኪና ተማላእ። ብእግረይ፣ መዘዋወሪ መንቀሳቐሲ ዝኾነኒ ከዓ ብእግረይ እኮ። ተማላእ መኪና። ደሓር እታ እንዳ ሓዘን ገለ ድዩ? ደሓር በቃ ብኸሎም ከይዳ። ወይ ተኣምር፣ ወይ ተኣምር፣ ወይ ተኣምር፣ ወይ ተኣምር፣ ወይ ተኣምር፣ ወይ ተኣምር፣ ወይ ተኣምር።